ኣብ ንኡስ ዞባ ሓጋዝ ምምሕዳራት ከባቢ ግላስ፣ ኣሸራን እንጭናቕንን ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫ ንብዙሕ ዓመታት ከገልግሉ ዝጸንሑ ኣመሓደርቲ፣ ኣካየድቲ ስራሕን ኣነባበርትን ንምትካእ ህዝቢ ብዝሓተቶ መሰረት ከም ዝተኻየደ ተፈሊጡ። ጸሓፊት ህዝባዊ ግንባር ንዲሞክራስን ፍትሕን ኣብቲ ንኡስ ዞባ ወይዘሮ መካ ዑመርን ሓላፊ ማሕበራዊ ኣገልግሎት ኣቶ መሓመድ ኢብራሂምን ኣብ ዝሃብኦ ሓበሬታ፣ ኩሉ ዝካየድ ልምዓታዊ መደባትን ዝሕንጸጹ ፕሮጀክትታት ልምዓትን ብዘይተሳትፎ ህዝቢ ክዕወቱ ስለ ዘይክእሉ፣ ዝተመርጹ ኣመሓደርትን ኣካየድትን ንህዝቢ ብግቡእ ወዲቦም ክመርሑ ኣዘኻኺሮም። ኣብቲ ኣጋጣሚ ከገልግሉ ብዝጸንሑ ኣመሓደርቲ ገምጋም ንጥፈታት ስራሕ ምስ ቀረበ ብዝተኻየደ መስርሕ ምርጫ፣ ኣብ ምምሕዳር ከባቢ ግላስ ኣመሓዳሪ፣ ኣካየዲ ስራሕን ሽዱሽተ ኣነባበርቲ ዓድን፣ ኣብ ምምሕዳር ከባቢ ኣሸራ ኣመሓዳሪ፣ ኣካየዲ ስራሕን ሸሞንተ ኣነባበርቲ ዓድን፣ ኣብ ምምሕዳር ከባቢ እንጭናቕ ድማ ኣካየዲ ስራሕን ሰለስተ ኣነባበርቲ ዓድን ተመሪጾም። ኣመሓዳሪ ምምሕዳር ከባቢ ግላስ ኮይኑ ዝተመርጸ ኣቶ ዘሚካኤል ሰዓዲን ኣካየዲ ስራሕ ኮይኑ ዝተመርጸ ኣቶ ኣሰናይ ጴጥሮስን ንኤሪና ኣብ ዝሃብዎ ቃል፣ እቶም ኣቐዲሞም ከገልግሉ ዝጸንሑ ኣመሓደርቲ ሓያሎ ንጥፈታት ከም ዝዓመሙ ጠቒሶም፣ ብወገኖም ህዝቢ ንዘሰከሞም ከቢድ ሓላፍነት ብውፉይ ስራሕ ክፍጽሙ ምዃኖም ብምሕባር፣ ምትሕብባር ህዝቢ ከይፍለዮም ተላብዮም። ነበርቲ ብወገኖም ነቶም ዝተመርጹ ኣብ ጎኖም ኮይኖም ከተባብዕዎምን ተወሃሂዶም ክሰርሑን ምዃኖም ኣረዲኦም። ኣብ መዛዘሚ እቲ ምርጫ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘመሓላለፈቶ መልእኽቲ፣ ዝተመርጹ ኣመሓደርቲ ህዝቢ ንዘሰከሞም ሓላፍነት ብዝግባእ ክፍጽሙን ተመክሮ እናደለቡ ስርሖም ከማዕብሉን ብምዝኽኻር፣ ምምሕዳር ንኡስ ዞባ ከም ዝተሓባበሮም ኣረጋጊጻትሎም።